ሰላም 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 ንዓኻትኩም ይኹን። ኣብዛ ቪድዮ እዚኣ ድማ ብዛዕባ ቁንቁኛታት ክንቅጽል ኢና። ቁንቁኛታት፣ ኢድየምስ። በለካ ለኽዓካ። በለካ ለኽዓካ እንታይ ማለት እዩ? ሕሜትን ወረን። ሕሜትን ወረን። Idle chatter. Unimportant or trivial talk, often gossip. በለካ ለኽዓካ። Idle chatter. ሃበስ ቀደስ ክንብል ከለና ድማ፣ ሃበስ ቀደስ ኣገዳስነት ዘይብሉ ነገር እዩ። ኣገዳስነት ዘይብሉ ነገር። Trivial matter. An issue of little importance. ሃበስ ቀደስ። Trivial matter. ልቃብ ዘረባ ክንብል ከለና ድማ፣ ድሒሩ ዝመጽእ ዘረባ ወይ ድሒሩ ዝመጸ ዘረባ ማለት እዩ። Afterthought. Something added later that wasn't part of the original plan. ልቃብ ዘረባ። Afterthought. ብቐዳምነት ቆልዓ ሰበይቲ ክንብል ከለና ድማ፣ ፈለማ ኣንስትን ቆልዑን ክድሕኑ ኣለዎም ማለት እዩ። Women and children first. A principle or policy prioritizing the safety and evacuation of women and children in emergencies. ብቐዳምነት ቆልዓ ሰበይቲ። Women and children first. ኣብ ደንደስ እዩ ዘሎ፣ ጌና ኣይፍለጠን። He is hanging in the balance. In a state of uncertainty with the outcome unclear. ቀምሽ ውሽጢ እዩ ክንብሎ ከለና ንሰብ ድማ፣ ሓጢኣትን ርስሓትን ናይ ካልኦት ዝስከም ወይ ከዓ ዝሕመል ማለት እዩ። Whipping boy. Someone who takes the blame for others. ስነ ስርዓት ምልባስ ክንብል ከለና ድማ፣ ስነ ስርዓት ምልባስ ብሞራል ምጉዓዝ። ስነ ስርዓት ምልባስ ብሞራል ምጉዓዝ። Walk the straight and narrow. To live a life of good behavior and moral integrity. ብራኸ ስነ ፍልጠት። ብራኸ ስነ ፍልጠት ክንብል ከለና ድማ፣ ዝለዓለ ምህዞን ብልጽግናን ዘለዎ። Cutting edge. Referring to the most advanced and innovative developments in a field. ብራኸ ስነ ፍልጠት። Cutting edge. ኢሰብኣውነት ክንብል ከለና ድማ እንታይ ማለት እዩ? ጸረ ሰብኣውነት። ኢሰብኣውነት ማለት ጸረ ሰብኣውነት። Cold-blooded. Showing no emotion or pity, cruel and callous. ዝባን ሕጊ ክንብል ከለና ድማ፣ ብሕጊ ምሕጸነካ ኣለኹ፣ ብሕጊ ምሕጸነካ ኣለኹ ማለት እዩ ዘስምዕ። In the name of the law. By the authority of the law. ጻልጣ ጸባ ክንብል ከለና ድማ፣ ዋል ንጹርን ጽሩይን ዝኾነ ነገር፣ ዝኾነ ዘይተሓወሶ ማለት እዩ። ጻልጣ ጸባ። Crystal clear. Perfectly clear and pure. ብራቮ እዛ ጓለይ። ጽሩይ ከም ማይ ንግሆ ክንብል ከለና ድማ፣ ኣበር ዘይብሉ ማለት እዩ። ሕርኽራኽ ዘይብሉ። ጽሩይ ከም ማይ ንግሆ። እዚኣ እንታይ ክገብረላ እየ ድሓን? ኣብ ክንዲ ኣበር ዝብላ ሕርኽራኽ ዘይብሉ። ሕርኽራኽ። ሕርኽራኽ ዘይብሉ። ብእንግሊሽ? Whiter than white. Completely pure and innocent. እዋ፣ ጽሩይ ከም ማይ ንግሆ እዩ ክትብሎ ከለኻ፣ ንዝኾነ ሰብ ሕርኽራኽ ዘይብሉ። ሕጂ ብዛዕባ ባህርያት እየ ዝዛረብ ዘለኹ። ብዛዕባ ማይ ሕርኽራኽ ዘለዎን ዘይብሉን ኣይኮነን። ብንጽህና ናይቲ ሰብ እዩ። ሃሂልካ ዝስተ ክንብል ከለና ድማ ከምኡ ማለት እዩ። ሕርኽራኽ ዘይብሉ፣ ተኣማሚንካ ትሰትዮ ማለት እዩ። Spotless. Perfectly clean or pure. ከኒና ረኺቡ ክንብል ከለና ንሰብ ድማ እንታይ ማለት እዩ? ትኽ ወይ ዝግ ዘብሎ ነገር ረኺቡ፣ ፈውሱ ረኺቡ ማለት እዩ። He learnt the hard way. To learn something through difficult or painful experiences. መንፊትን መኹባዕትን ክንብል ከለና ድማ እንታይ እዩ? ዘጻሪ ነገር ማለት እዩ። መንፊትን መኹባዕትን እዩ ክንብሎ ከለና ዘጻሪ ነገር። Filter out. To remove unwanted material or elements. ቅልውልው ኣቢሉና ክንብል ከለና ድማ ሸቐልቀል ኣቢሉና ወይ ድማ ሸቐልቀል ኢልና። Put us on edge. To make someone feel nervous or anxious. ሰዓቦ ጉተቶ ክንብል ከለና ድማ ብዙሓት ዘይረኣዩ ሃልክታት ኣለዎ ማለት እዩ። ብድሕሪት ዘይረአ ነገር ኣለዎ። ሰዓቦ ጉተቶ ኣለዎ። There's more than meets the eye. There are hidden complexities or factors that are not immediately obvious. Exactly. ቤት ሽሻይ ክንብል ከለና ድማ ቤት ሽሻይ ዝብላዕን ዝስተን ዝመልኦ ወይ ድማ ዘለዎ ቤት ማለት እዩ። House of plenty. A place where there is more than enough of everything. ከውታ ለይቲ ኮይኑ ክንብል ከለና ድማ ከውታ ለይቲ ኮይኑ ኩሉ ነገር ጸልሚቱ ማለት እዩ። A dark cloud. A sign of impending trouble or sadness. Exactly. ከውታ ለይቲ ኮይኑ። A dark cloud. ጽንጽያ ዓይኑ ከይተንፍረሉ ክንብል ከለና ንሰብ ድማ ጽንጽያ ዓይኑ ከይተንፍረሉ፣ ከይትትንክፎ፣ ከይትወቕዖ እዩ ዘስምዕ። I will go to bat for him. I will defend him. ወጅህት ዘይብሉ ክንብል ከለና ንሰብ ድማ ወጅህት ዘይብሉ፣ ዝስሕብ ገጽ ዘይብሉ ማለት እዩ። Straight-faced. Not showing any emotion, especially humor. Exactly. ኣይሓኽሉ ኣይምሳሩ ክትብል ከለኻ ንሰብ ድማ ዝበደልካዮ ነገር ዘይብልካ ኣይሓኽሉ ይምሳሩ። Wrongly accused. Accused of something one did not do. Exactly. ዓንጸ ዓንጸ ክንብል ከለና ድማ ዓንጸ ዓንጸ ሕርቃን ናይ ካልእ ማለት እዩ። ካልእ እውን ኣሎ ዓንጸ ዓንጸ ንማዕጾ ገለ ንብሎ ዘረባ፣ ግን ዓንጸ ዓንጸ ማለት እንታይ እዩ? ሕርቃን ናይ ካልእ። Take the fall. To be blamed or punished for someone else's wrongdoing. Exactly. ተረካቢ ዓድዮ ክንብል ከለና ድማ ኣብ ቀረባ ዝጸንሐ ይፍደዮ። ኣብቲ ከባቢ ናይ ሽግር ቦታ ዝጸንሐ ንሱ እዩ ዝፍደዮ ማለት እዩ። Wrong place at the wrong time. To be in a location where something bad happens purely by chance. ተገምጠልካዮ ወጮ ድማ መለሳ ዘይብሉ፣ ለውጢ ዘይብሉ። ወጮ ኮቦርታ፣ ዓይነት ኮቦርታ ናይ ቀደም እዩ። ኣብዚ እዋን እኳ ከምኡ የለን። በላዕላዕ ዝብለካ ማለት እዩ። ብዝባኑ ይኹን ብውሽጡ ብክልቲኡ በላዕላዕ ዝብለካ። So ተገምጠልካዮ ወጮ መለሳ ዘይብሉ፣ ለውጢ ዘይብሉ፣ ኩሉ ዝባላዕ ማለት እዩ። Between a rock and a hard place. Facing two equally difficult or unpleasant choices. በረድ ብበረድ ክትብል ከለኻ ድማ ኩሉ በረድ ተሸፊኑ እዩ ዘስምዕ። Blanketed in snow. Covered entirely with a layer of snow. እኽሊ ብእኽሊ፣ እኽሊ ብእኽሊ ክንብል ከለና ድማ ኩሉ እኽሊ መሊኡ ማለት እዩ። Carpeted with crops. Covered entirely with crops, as if spread like a carpet. መዓር ብመዓር፣ ኩሉ መዓር መሊኡ። Honeyed abundance. An overwhelming amount of something sweet or pleasant. ዝሓዝክዎ ዝረምሰስክዎ ናተይ እዩ ትብል ከለኻ ድማ ኩሉ ኢደይ ዘእተኹሉ ንብረተይ እዩ። ዝተለምክዎን ዝሓረስክዎን ኩሉ ናተይ እዩ። Undisputed ownership. Every piece of property that I hold is rightfully mine and no one else's. ብዝተረፈ ሰሰናዩ ጠጥዕሙ ንዓኻትኩም ይኹን። Thank you ዛጓለይ ድማ።